ሰላማት፣ ኣብ ናይ ሎሚ ቪድዮና ካብ ናብ ናይ ሓባር ድሌት ነልምዓያ መሬት፣ ነለምልማ መሬት፣ ነልምዓያ መሬት። ሕጊ ዘድሊ ተዝኾን ነይሩ፣ ዝሰረቕኩሞ ገንዘብ በዓል ንስኻትኩም ክትተሓዙ ዝግባኣኩም። ናይ ቤተ ክርስቲያን ምጽዋት እንዳበልኩም ትሰርቅዎ ዝነበርኩም። እዚ ዘለኒ 14 ሚልዮን ዶላር ከይበላዕክዎ ክመውትስ እንታይ ይበሃል? 14 ሚልዮን ዶላር እኳ እዩ ዘለና ኣነ። ከምኡ እውን እዚኦም ብቻ ኣይኮኑን። ኣነ ብዛዕባ ኣብ ሶሻል ሚድያ ትገብሮ ምጥራጣ ድዩ ምስሓቓ ድዩ፣ I don't care. It's her business. I don't care. It's not my business. ኤርትራውያን ኮነ ተጋሩ ኣብ ሊብያ ዘለዉ ኣብዚ ሕጂ ግዜ ልዕሊ እቲ ካልእ እዋን ካባና ሓገዝ ይደልዩ ኣለዉ። እትረፍ ተፈልየኩም ምሳይ ከለኹም እኳ ዝናፍቐኩም። ከማን ዲኺ ከምታ ዝምነያ እንክስመይ ኣየ ውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማ። ገረመስቀለ፣ ገረመስቀለ፣ ዋዕበል። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ ወይም ቤተሰብ፣ ኣብ ናይ ሎማዓንቲ ቪድዮና እዞም ንረኣኹምን ካልኦትን ክንርኢ ኢና። ላይክ ጌርኩም እዛ ቪድዮ ጀምርዋ። ንኸድ ናብ ቪድዮና። ግደ ሓቂ ጀርመን ዘሎ ሲንግል፣ ገሊኡ ፈዛዝ ስቕ ኢሉ ደስግል፣ ገሊኡ ድማ ንፉዕ ቤተሰብ ድዕንግል። ካልእ እውን ኣሎ ዝነግረኩም ሓቁ፣ ዳሕራይ ግና ምሳይ ከይትሓርቁ። ክትርእዮም ከለኻ ዝመስሉ መሳኪን፣ ግና ተጠንቀቓ ዋዛ ከይመስለክን። ሓዲግ እዮም ኣይ ካብ ሓዳር ኣይ ካብ ፕሮሰስ፣ ኣዋልድ ምስ ሰኣኑ ዝበሃል ሃሰስ፣ ኣፍሪቃ ዝኸዱ እንዳበሉ ጎሰስ። ዕድሚኦም ክልተ ዕስራ ዝበልዑ፣ ዝቃጠብወን ድማ ህፃውንቲ ቆልዑ። እሞ ድማ ተካል ጉርሒ፣ ታዕረፍቶም ኮይኑ ዋን ወርሒ። ኣብኣ ተረኺቦም ሓንቲ ምስኪን ገሪ፣ ወረቐት እስከዳልውለይ ፕሮሰስ መስርሒ፣ ኢንጆይ ድማ ንግበር ኣጆኺ ትፍርሒ ይብልዋ። ስምዐኒ ንስኻ ኣይትደውለለይ ኢለካ እየ፣ ኣብያትኒ ኢልካ ንዓይ ኣይትደውለለይ። መጀመርታ እዚ ናይ ዘይተኸንሸበ ፋራ ዝመስል ናይ ፍቕሪ ኣገላልጻኻ ግደፎ። ብፍቕርኺ ኣይበልዕ ኣይጨርም፣ ሓሳዊ ግደፎ። ሮማንቲክ ዕላል ዕልላ ኢለካ፣ ከይድካ ንፋዘርኪ ዲኺ ትፈቱ ንማዘርኪ ኢልካ ሓቲትካያ። ንፋዘረይ ተበለትካ ከ መኪና ክትገዝኣሉ? ኣንታ ሓላ፣ ንዓሊነ ከይትድውለለይ። ኣብ ስትረስ ኣትየ። ሓደ ነፋሪት ምስ ተሰቐልና፣ ብየን እቶ ብየን ውጻእ ፍጹም እዩ ዘይርድኣና ነይሩ። ደይብና፣ ኣጋጣሚ ምስ ሓንቲ ዓባይ ሰበይቲ ኮፍ፣ እዚኣስ ብዙሕ ዝተመላለሰት እያ ትኸውን ኣብ ነፋሪት ኢለ። ኣነ ኸኣ መጀመርታ እዩ። ናብቲ ራንወይ ኣትያ። ኢላ ክትከይድ ከላስ ኣእዛነይ ተዓጽዩ። እምቧዕ፣ እንታይ ዝኸውን ዘለኹ ደኣ ደሓን ድዩ? በዚ ተረኣኻ ኸኣ ናብዛ ሰበይቲ ተጠመትኩ ኸኣ፣ እዛ ሰበይቲ ኸኣ ንፍኒስትራ ክትጥምት ናባይ ከም ዝጋጥም። ኣንታ ናበይ ደኣ ዝጥመት? ከም ዝተበልኩ ኸኣ እታ ሆስቴስ፣ እታ ናይ ኤግዚት፣ እታ ናይ ሓደጋ ተጋጢሙ ኸኣ እዚኣ ነይራ። ትኽ በል ከኣ ትብለኒ። ከምዚኣ እዝነይ ተዓጽዩ። ኩሉ ናብዛ ይስፈርፈር እብል። እሞ ኣንታ እንታይ ድኸውን መወዳእ ከይህሉ ኢለስ ኣለኹ እንዲ ኣለኹን ከረጋግጽ ይቕንጥዎ ዝነፍሲ። ክላ ይስምዓኒ ኣሎ ኣለኹ ማለት። ነዛ ሰበይቲ ተረኣኹ ከኣሳ እዝዮ፣ እዝዮ። ኦይ፣ ሞት ግልበጥ እያ ደላ። ኦይ፣ ናብል ልበይ ጥፍእ፣ ጥፍእ። ሽዑ ሓፍ ምስ በለሲ ልበይ ሰላም ኢልናስ፣ ካሊእ ወዲቕና ዲና? ከምዚ ኢላ ከዓ ንላዕሊ ትድይብ እያ ደላ ማለት እዩ። ከምዚ ምስ በለት ከዓ መሊሰይ ልበይ ጠፊኡ። ሰበይቲ ሽዑ እንታይ ትብለኒ? ዝወደይ ኣበይ በፂሕና? ኣብ ሰማይ። ሰማይ ደኣ ወ ጥቓ ምንታይ እምበር፣ ዋ ጥቓ ደበና። ደሓር እታ ሰበይቲ እኳ እያ ተሸርሽራ ትሽርሽረኒ ደላ። እሳ ስለ ትሓተኒ ደላ እኳ እያ ኣነ ኸዓ ክሳይ ዝኸውን ደለኹ። ደሓር ኣብ ደበና ድዩ ገለ ኣትዩ ሓፍ ሓፍ ላልስ፣ ኣታ ኣብዚኣ ኣውርደኒ፣ ኣብዚኣ ኣውርደኒ፣ ኣብዚኣ። እታ ሰበይቲ ፌርማታ የለን፣ ኣብዚ ምውራድ የለን፣ ምእታው ተኾይኑ ንባሕሪ። እዚ ዘለኒ 14 ሚልዮን ዶላር ከይበላዕክዎ ክመውትስ እንታይ ይበሃል? 14 ሚልዮን ዶላር እኳ እዩ ዘለና ኣነ። እ? ጣኒቆ እንተሞተ ሕጅስ ብጀካ ግጥሙ እንታይ ክገድፈላ እዩ ነዛ ዓለም? ወላ ሓንቲ። ጣኒቆ ዓርከይ ሕጂ ግጥሚ ጥራሕ እዩ ዘለዎ። ግጥሚ እንዳገጠመ ከሎ ክትኮስ እያ መፂኦም በጠር ከብልዎ እዮም ንዓዲ ዝገይሩ ክኸይድ እዩ። እዞም 14 ሚልዮን ዘለና እንታይ ክንከውን ኢና ሕጂ? ሕጂ እሱ እዩ ዘተሓሳስበና ዘሎ እምበር በዓል ጣኒቆ ዳደ ያ ወረቐት ዝተፃሕፈ ግጥሚ እዩ። ዋላ ምስኦም ሒዞሞም ክኸዱ ይኽእሉ እዮም ንሰማይ እንታይ ከይህልዎ ኢልካ ኢኻ። ጣኒቆ ሲ ብጀካ ጥዑማት ግጥምታት ኣለውኦ። ካልእ ወላ ሓንቲ። ተረዲእኩም ኣለኹም? ሕጂ እንታይ ክንገብር ኢና መሲልኩም? ናብዚ ታሕቲ ምእታው ኣይትሕመቑ ኢኹም ክብለኩም ኢለ እየ። ኤሪትሪን ኣብ ኤሮጳ እንዳተቐመጥካ ናይ ኤሮጳ ኲናትሲ ከምዚ ዘይትንክፈካ እዩ ዝመስለካ ዘሎ። ዘይትንክፈካ እዩ ዝመስለካ ምሽ? በቃ በይንኻ ዓለም ኢኻ ትነብር። ኣነ ብዛዕባ ኣብ ሶሻል ሚድያ ትገብሮ ምጥራጣ ድዩ ምስሓቓ ድዩ፣ I don't care. It's her business. I don't care. It's not my business. እዚ ዝገበርካ ጌርካ ኤክስትሪም ስድነት ጌርካ ሽዑ ወዲ ሓማሴን እየ፣ ወዲ ሓማሴን ዝበሃል ግን ኣይሰርሕን እዩ። ንሕና ከዓ ንውለድ ስለ ዝኾንና ከዓ በዚ ወፂና ዲፈንድ ክንገብር ኢና ማለት እዩ። ዲፈንስ የድሊ እዩ። ተረዲእኩም? ሽዑ መሊስካ ነቲ ሕብረተሰብ ተቐጥቅጦ ማለት እዩ። ነቲ ሕብረተሰብ ተቐጥቅጦ ማለት እዩ። ከምኡ ዝበሃል ነገር የለን። ትረዳድኡ ትሰማምዑ ሓደ ግበሩ። ሕጂ ቀልጥፉ። ብውልቃ ንሳ ኣነ ኩስተ እየ ትበል። ኣነ ኩስተ ጓል ኩስተ እየ፣ ስዲ እየ፣ ከምዚ እየ፣ በቃ ስዲ እየ፣ ስዲ ክኸውን መሪፀ። ኣብ 53 ዕድመይ በቃ ኣብ በረድ ከዓ ትኸይድ ነይራ። ኣተይ ኣብኡ ሓደ ግዜ እግረይ ኣትዩ ፍርቂ እግረይ ተዋሒጠ። ኣብኡ ኣቲኺ ጥሒልኪ ከይትጠፍእ ጥራሕ። ምሽ ኣሎ ባሕሪ፣ በዚ ባሕሪ እዚ ንሕምብሰሉ ባሕሪ በረድ ዝኸውን ኣብኡ ትረግፅ ነይራ ብቐዳማይ። ሓደ ግዜ እግረይ ክሳብ ዝላዕሊ ኣብ ሰዓት መዓንጣይ ተዋሒጠ ሓደ እግረይ ኣነ ኣብ ከምኡ ክኸይድ ክብል ብኽፉእ ክትጠፍእ እኮ ሓደ መዓልቲ እዛ ዓሻ እዚኣ። ብዕራይ፣ ብዕራይ ወብዕራይ። ኣዱብሊና ሓፍተይ ቤተሰብ መዓረይ። ኤርትራውያን ኮነ ተጋሩ ኣብ ሊብያ ዘለዉ ኣብዚ ሕጂ ግዜ ልዕሊ እቲ ካልእ እዋን ካባና ሓገዝ ይደልዩ ኣለዉ። ኣፍሪቃውያን ስደተኛታት ንምእሳር ብምባል ወፍሪ ጀሚሮም። ካብ ቅድማሊ ብዙሓት ክገፉ ቀንዮም ኣለዉ። ብቅድማሊ ልዕሊ 70 ስደተኛታት ብምኽንያት ወረቐት ዘይብሎም ክኣስሩ እንከለዉ፣ ትማሊ ምሸት እውን ብጣዕሚ ኣዝዩ ሓደገኛ ማዕረ ገዛ ገዛ እናኣተኻ እቲ ግፋ ይቕጽል እዩ ዘሎ። ገለ ካብ ትማሊ ዝወፀ ሓበሬታ እውን ኣብ ሱግላሓት ዝበሃል ሰፈር እዩ። ከምዚ ትሪእዎ ዘለኹም ሰፈር ንቕመጠሉ ዝነበርና ሓዊ ቃፂሎሞ ስደተኛ ፈቐዶ ጎደና እንዳሳቀይዎ ይርከቡ። ኣብ ካልእ ሰፈር ዘለኹም ተጠንቀቁ ብምባል ዘርጊሖሞ ኣለዉ ማለት እዩ። እቲ ዝተቃፀለ ገዛ ክትሪኦ እንከለኻ ብጣዕሚ ዝሕዝን እዩ። እቶም ኣብቲ ከባቢ ዝነበሩ ድማ መብዛሕትኦም ወፂኦም፣ ብዙሓት ሰባት ድማ ኣብ ደገ ኣብዚ ሕጂ ግዜ ሓዲሮም ኣለዉ ማለት እዩ። እቲ ሓበሬታ እዝን ካልእን ኮይኑ እቲ ዘሎ ናብ ህዝቢ ንሕልፎ ኣለና። እቶም ተጣበቕቲ ሰብኣዊ መሰላት ትበሃሉ ግን ኣበይ ኢኹም ዘለኹም? ትግርኛ እትሰምዑ እትዛረቡ ብዙሓት ኢኹም ዘለኹም። ኣብ ሁማን ራይትስ ኣብ ምጥባቕ ናይ ሰባት ንሰርሕ ትብሉ ማለት እዩ። ኣብ ኢትዮጵያ ግፋ ኣሎ ይበሃል፣ እቲ ኤርትራዊ ዝሕግዞ የብሉን። ኣብ ግብፂ ከምኡ ቅኒ ማለት እዩ። ሕጂ ድማ ኣብ ሊብያ ብዙሓት ተጋሩ ኣለዉ፣ ብዙሓት ኤርትራውያን ኣለዉ። ነዚኦም እውን ዝሕግዞም ኣይትርእንኻ ማለት እዩ። ስለዚ ብዝተኻእለ መጠን ክንሕግዞ ንኽእል ኣሎ እንተ ደኣ ኮይኑ ናብ ሜዳ ንዝርግሖ ኣለና እሞ ኩሉ ሰብ ዓቕሙ ክገብር ይላቦ። እቶም ኣብ ሊብያ ዘለኹም ኣሕዋትና ድማ እግዚኣብሔር ምሳኹም ይኹን ክብል ይደሊ። ብሩኽ መዓልቲ ኣየሰኣንና። ቀንየለይ። ሕጂ ንዓይ ዘይፈልጠኒ ሰብ ወሳብ፣ እዚ ቆልዓስ ብንእሽትኡ ወሲቡ ይብሉኒ። ግን ንሱ ይኮነን እቲ ጸገም፣ ናይ ምዕባይ ሓወይ በጺሐኒ ዘሎ ክዳን። ነቲ ሓወይ ከኣ ሰለል ኢልዎ ኣሎ ክዳውንቲ። በል ኣነ ኸኣ ሓቂ ሓይሽ፣ እንተይ ወደይ እዚ ቆልዓ ብንእሽትኡ ክውስብ ደልዩ እየ ዝብለካ ነይረ። በሊ ኣነ ኸኣ ክነግረኪ፣ ፈትየ ኣይኮንኩን ከምዚ፣ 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 ከምዚ እንዳበልኩ ዝኸይድ ዘለኹ። ብሰንኪ ፋዘረይ፣ ብሰንኪ ባባ፣ ብሰንኪ እየ ከምዚ፣ ከምዚ፣ ከምዚ እንዳበልኩ ዝኸይድ ዘለኹ። እንታይ ገዲሽካ እሞ ሰጥ ኢልካ ዘይትኸይድ? ክሽፍናቲ ከይግጠም ከይፈተኹ ወሳሜን፣ ወሳሜን ኮይነ። ትም፣ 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 ትም። ንስኻ ደኣ ወሳሜን ዘይኮንካ እንታይ ደኣ? ወጃሜን፣ ወጃብ ትፈልጦ ዲኻ? ወጃሜን። ደሓን፣ ድሌት ክበሊ፣ ድሌትኩም ክትብሉ ትኽእሉ ኢኹም። እንታይ እሞ ክገብር? በቃ በል፣ በቃ፣ በቃ፣ ሕጂ። ሓዳረይ መልክዖን ጦርነት ትጅመር ተሎ ፖለቲከኛታት ዕጥቂ የቐርቡ። ሃፍታማት ለለ ኣዋፂኦም ስንቂ የቐርቡ። ድኻታት ለለ ደቆም ይህቡ። እቲ ጦርነት ምስ ተወደአ ለለ ፖለቲከኛታት ካብቲ ጦርነት ዝተረፈ ዕጥቆም ይስብስቡ። ሃፍታማት ለለ ኣብቲ ውሽጢ ጦርነት ሃፍቶም የዕብዩ። ድኻታት ለለ መርድእ ደቆም ይንገሩ እዩ ነገሩ እሞ ንሕሰብ ነስተንትን። ፖለቲካ ይኾነ ብተግባር ርአናዮ ነገር ስለ ዝኾነ ብድጋሚ ደጊምና ንሕሰብ። የቐንየለይ። ኩሉ ሰብ ከም ንስኻ ትነብሮ ናብራ ኣይኮነን ዝነብር። ሰብ ናይ ባዕሉ ህይወት ኣለዎ። ወላ እውን ከይተሓተትካ ምኽሪ ምሃብ ከዓ ብጣዕሚ ኣሰልቻዊ እዩ። ተሓቲትካ ከማን ክተብቅዕ ከም ዝተገበርካ ይሓይሽ ኮይኑ ይስማዓኒ ኢኻ ትብል ዘለካ እምበር ግድን ከምዚ ግበር፣ ከምዚ ግደፎ፣ እዚ ሕማም እዩ ገለ ክትብል not make sense። ምኽንያቱ ርእይቶ ከም መመላእታ እምበር ከም መፈጸምታ ስለ ዘይውሰድ ማለት እዩ። እዛ ነገር እዚኣ ቆላሕታ ክንገብረላ ኣለና። እዛ ይሕሸካ ትበሃል ሕማም ሰዓሪራ ኣላ ኣብ ሕብረተሰብና። ብዛዕባ እዛ ይሕሸካ ትበሃል ሕማም ኣብ መጽሓፈይ ጽቡቕ ገይረ ገሊጸ ኣለኹ። ኣብኡ ክትረኽብዎ ትኽእሉ ኢኹም። ወዲ ሓሚር እንኮላይ ንዓኻ ይገጥመልካ፣ ንዓሞ ከመይ ትውጻእ? ብትግርኛ እባ ግበሮ በልየቲ። እወ፣ ብትግርኛ። ግበር፣ ግበር በል በልኩ፣ ግበር እስከ። ብትግርኛ ድዩ ፈሊጥካ ዲኻ? ኣንታ ሰስ፣ ወይ ደይ፣ ብምንታይ ዳ ገጥም? ዋላ ብእንግሊዝ እኮ እዮም ዝስምስሞ። ብምንታይ ኢኻ ትደሊ ወዲ ሓምቢር ዓርኪ? ብትግርኛ ክሕሸና ኩላህና ክንሰምዖ። ኩላህና ክንሰምዓካ ዝባን ኣቦኻ ትግርኛ ክትገብራ። በቃ ንሓሩድ ገጠምኩላ ግጥሚ ደሞ ከም በልካ። ሕራይ። ሓሩቸይ፣ ምስልኺ ክደሊ ሰማይ ኣቋሚተ፣ ብልበይ ክረኽበኪ ስዒንቲ ዓሚተ። ኣብ ማእከል እቶም ከዋኽብቲ ደሚቕኪ ንስኺ፣ ክንየው እታ ወርሕስ ወጺኡ ጽባቐኺ። ሓሩየ፣ ብህድኣት ከተሳጉሚ ኣብ ማእከል ደበና፣ ብጽባቐኺ ሓፊራስ ወርሒ እኳ ደኒና። ከውታ ኮይኑ ጨደውረው ምስ በለ፣ ስጋይ ገዲፈስ ብሓሳበይ ናባኺ ነቒለ። ዋታ ኣይትነቅልን ኢኻ፣ ዋ፣ ትበተኽ። ወዲ ሓምቢር፣ ኣነ ክሳብ ትኣርግ ክጎየከ። ግበር ዳ። ምንስፋፍ ጀሚረ ክበርር ንላዕሊ፣ ነዛዕታኺ እንዳጠልቀየኒ ናይ ሰውነትኪ ጠሊ፣ ህንጡይነት ነይርኒ ናባኺ ንምብጻሕ፣ ሕቑፍኺ ከይኣተኹ እንዶ ፈሪሐ ምድሪ ከይወግሕ። ኣብ ሕቑፍኺ ዓሊበ፣ ሽታኺ ተመጊበ፣ ብድማቕ ከዋኽብቲ ማእከል ተኸቢበ፣ ንስኺ ክንዲ ወርሒ ተኪእኪ ቦታኣ፣ ወርሒ እውን ሓፊራስ ሓቢኣ ጽባቐኣ። ሽዑ እንዲ ደኣ ጉድ ተፈጢሩ፣ ጩራ ብርሃን ተቐልቂሉ ንጽባቐኺ ስዒሩ፣ ከውታ ሓሊፉ ዋግዋጎ ምስ ኮነ፣ ስጋይ ረኺበስ ሕልመይ ስኢነ። ወዲ ሓምቢር እዩ ኣበራቢሩኒ ድኸውን እያ። ፍጉር። ውረድ በል ብሩኽ። Thank you very much ብሩኽ። እዚኦም እኳ እዮም እቶም ትብትኑ። እዚኦም እኳ መምስ ክልተ ደቀ ትብትኑ ዘለዉ እኳ እዚኦም እዮም። ኖ፣ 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 ፍቕርና እኮ ነዊሕ ድገበረ እዩ። ንዓኻ እኮ ገጥመልካ እዩ ወዲ ሓምቢር ሕጂ። ሰሚዕካዮ ዶ ማእከል ኣብ መንጎ ዝእትዎ ነበረ? ሓሪተይ እቱ። ብጽባቐኺ ሓፊራ ደኒና ወርሒ ምሰለ ኸኣ ጽንሕ ኢሉ ኸኣ ሓሩ። ንሕሉፍ ፍኹሰት እኳ እዩ እዚ። ፍኹሰት እወ። ፍኹሰት ኣብ ቀጠፍ ጸሪና ሰብኡት ጠላዓት ሕስሙ። መርገም ጽሩይ እኳ እዩ እዚ። ኣይ ናይ መርገም ክትብሎ ደኣ እንተወይቱ ክትመጸኒ ንዓይ። መሃንዝል ደኣ መን ከምዚ ገይረ ኣነ ከቃናጥብ ግጥሚ እስከ ግበሩለይ ንዓይ ሓደራኹም ክገብር። ኣይግበረለይ፣ ጸሒፍካ ስደደለይ ካልእ። እቲ ጫማ ኣብቲ እንዳ ሊስትሮ ዘሎና፣ እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። ቴሮ፣ እዛ ዓለም እሲ ብምንታይ ትምክሕ ንሳይ? ኣብዛ ዓለም ብገንዘበይ። ብናትኪ ገንዘብ? ስቕስቲ። ብናይ መን? ዋ፣ ብናይ ዓሊ ገንዘብ እምበር ብናይ መን ገንዘብ ዳ? ብጣዕሚ፣ ብጣዕሚ ክትምክሕ ብገንዘብኪ? ብጣዕሚ እምበር። እ? ብጣዕሚ። መግለጺ ይብሉኒ ዘራረኺ። እ? እዋ። እሺ፣ ብገንዘብኪ፣ ንዓኺ ዝቐረበኪ ሰብ ኣሎ? ብዙሓት፣ ብዙሓት እምበር። ብገንዘብ፣ ንዓኺ ግዙእልኪ ብገንዘብ ከወዳት? እዋ። እ? እዋ። እሺ፣ ብገንዘብክስ ዝፈትዎ ከወዳት ክንደይ ይኾኑ ቁጽሪ ንኣብነት? ኣነስ ክቆጽሮም እኳ ዘይክእል። ብጣዕሚ እዮም ብዙሓት። ኦኬ፣ እሺ፣ ዝኾነ ጌም ከጫወተኪ። ጸገም የብሉን። እሺ። እሺ፣ ካብቶም ብገንዘብ ዝግዝኡልካ ኣወዳት ሓደ ደዊልኪ፣ በቃ ብገንዘብ ከም ዝግዘአልኪ ከም ዝፈተኪ ተነጊርና፣ ኣነ ሽልመት ኣለኹ ማለት እዩ። ጸገም የብሉን። እ? ሕራይ። ሄሎ። ሄሎ። ወይ። ደሓን ዶ? ሰላም ድዩ? ኣለና። ስማዕ ዶ ግዳ ሓተካ? እሺ። ንዓይ ብኸመይ ዲኻ ትፈትወኒ? ይፈትወኪ። ዋ፣ እፈትወኪ እያ። እሞ ትፈትወኒ ስለ ዝኾንካ እንድየ ዝዛረበካ ዘለኹ። ብኸመይ መንገዲ ዲኻ ትፈትወኒ? ብምንታይ ዲኻ ትፈትወኒ? ዋ፣ ብፍትወት። ስለ ዝፈትወኪ እኮ። እቲ ጫማ ኣብቲ እንዳ ሊስትሮ ዘሎና፣ እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። በፍጥነት፣ ወዲያውኑ። በቃ። ኣምጻለይ። እሺ። እሺ። ገንዘብስ ፓወርስ ገንዘብ እኒሄዎ ማለት እዩ። አ? ፓወር ከ ክትምከይ። እሺ፣ thank you። ኣይኮነን ሕጂ። ባዕልኽን እግርኽን ትኸፍታ፣ ባዕልኽን እግርኽን ተግፍዓ፣ ደሓር ግን ዋይ ዋይ ትብላ። ኣነ ጓል ሰራየ እልኪ፣ ብድመን ጉዳታይ ወዲ ሰራየ። ያ፣ ኣነ ጣጣ ማዕዳ ወዲ ሰራየ፣ ጉዳታይ ዓርከይ መተዓቢተይ፣ ባዕልኺ ጢል፣ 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 ንእሽተይ ቆልዓ ኢኺ። ዋ፣ ማዕረ ከምዚ፣ ዋ፣ ሓንቲ መዓልቲ ወሲድክያ፣ ሓንቲ መዓልቲ ተጻቒጥኪ ዘይትፈልጥሲ፣ ዋ፣ ንብረትካ ተርኢ ከምዚ ገርኪ ትልያ ብልኪ፣ እግርኻ ዓፋ ብልኪ፣ ከምዚ ገርኪ በቃ፣ ኣብ ክሽነ ኣለኹ፣ እግረይ ምስ ኣነ፣ ከምዚ ገርኪ፣ ከምዚ ደትወጽኢ ከምዚ ገርኪ። ባዕልኺ ኢኺ፣ ባዕልኽን ኢኽን። ባዕልኽን ነብስኽን ኩሉ ግዜ ትገብራ ባዕልኽን፣ ያ። ባዕልኽን ስለ ዝኾንክን ሕጂ ንሕና ከምዚ ከምዚ ንብልና። ሰላም። እቶም ብጣዕሚ ነፍቅሮም ሰባት እዮም ክጎድኡና ዝኽእሉ፣ ዓቕሚ ዘለዎም። You know፣ ዘይንፈትዎም ሰባት ክጎድኡና ዓቕሚ የብሎም። እቲ ምንታይ? ነፍቅሮም ሰባት ናብ ህይወትና ኣታችድ ንገብሮም ኢና። ናብ ህይወትና፣ you know፣ ኣታችድ ጌርና ኢና። ነቶም፣ ላይክ፣ ናተይ ህይወተይ እዩ፣ ትሪኢኹም ዋላ ኣገላልጻና፣ እዚኣ ህይወተይ እያ፣ ስድራይ ማለት ንዓይ በቃ፣ you know፣ ትንፋሰይ እዮም፣ ኣፍቃሪየይ ንዓይ፣ you know፣ ላይክ፣ ኣተገላልጻና ዋላ ንባዕሉ ንኸምኡ ንኽገብሩ ንዕድዕድም እዩ። እቲ ምንታይ ይመስለኩም? ሰባት ናብ ህይወትና ብዘቐረብናዮም ቁጽሪ እዩ ናይ ምጉዳእ ዓቕሞም እንዳለዓለ ዝኸይድ። ካብ ህይወትና ብዘርሓቕናዮም ቁጽሪ ከኣ ናይ ምጉዳእ ዓቕሞም ከኣ እንዳተሓተ ይኸይድ። ሶ፣ ንኹሉ ሰብ ክነርሕቖ ይንኽእል ኢና። ክነቕርቦም ከለና ግን we have to know። ኦኬ፣ ክሳብ ክንድዚ እንተጎዲእኒ፣ ክሳብ ሞር ዘእተኻዮ ውሽጢ ሞር ክጎድእ ይኽእል እዩ። ሶ፣ that's why ከኣ ብዙሕ ሰብ ከኣኒ፣ ካብ ኣፍቃሪኡ ወይ ካብ ሰብኣዩ ወይ ካብ ፋሚሊኡ ዝኾነ ነገር ከጋጥም ከሎ ብጣዕሚ ሀርት ዝኸውን። ሶ፣ ፕሊዝ፣ ዲታችድ ናይ ምዃን ክእለት ነማዕብል። You know፣ ስድራና ዋላ ሓደ እዋን ብህይወት ክኸዱ ክሞቱ ምዃኖም እንዳፈለጥና፣ ግን ምሟቶም ብጣዕሚ እዩ ዘሕዝነና። ሶ፣ እንታይ ክንገብር ኣለና? ኦኬ፣ ሓደ እዋን ክኸዱ ምዃኖም፣ ጀስት ሜንታሊ ኣብ ኣእምሮና ፕሪፔር ጌርና ንጽናሕ። ኩሉ ነገር ሃፐን ከም ዘጋጥም። ንሕና ኣታችድ ክንከውን ዘለና ምስ ፈጣሪና እምበር፣ ኖ፣ ላይክ፣ ምሳና ዘለዉ ሰባት። ንሕና ብመንገዲ ስድራና መጺና እምበር፣ ናይ ስድራና ኣይኮንናን። ንሕና ምስ ኣፍቃሪና ንነብር እምበር፣ ናይ ኣፍቃሪና ኣይኮንናን። ናይ መን ዳኣ ኢና? ናይ ፈጣሪና። ሶ፣ ብኸምዚ ዓይነት ሜንታሊቲ እንተ ርኢናዮ፣ ናይ ዲታችድ ዝኾነ ካብቲ ኣታችድ ዝኾነ ካብቲ ጥብቕ ኢልካ ምትሕሓዝ፣ ካብኡ ሽዑ ንእሽተይ ፍልልይ ክህልወና። ንእሽተይ ስፔስ እንተ ደኣ ኣብ መንጎኻ ጌርካ ከኣኒ፣ ኣትሊስት እንታይ ጌርካ ኣለኻ? ኣዳሊኻ ኣለኻ ንእምሮኻ ማለት እዩ። ስታብላይዝድ ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ዘድልየኩም ወይ ዘድልየክን ኮይኑ፣ ኣብ ኢንስታግራም ቮይስ ሜሴጅ ስደዱለይ። See you። ብሕሱም ምፍታው፣ ብሕሱም ፍቕሪ፣ እንድዕለ ክረኣየና ሓዲሩ። ኣቲ ፌቡ እሞ ከም ነደይ ኢታይ እምባል ሓይሽ ደይነ ማእክዶ ማለት እዩ ተሕቢኒ ኢኺ ይሕበኪ እየ ከይተሰለኺ ከም ትሽፍኒ ወረ ክለኒ ደሓር ከኣ ኣነ እኮ ቁም ነገር እኮ ኣለኒ መዓት ቁም ነገር እኮ ኣለኒ ደይዕልለይ ኮይነ እምበር ብዙሕ ቁም ነገር ኣለኒ። ደሓር ከኣ ስኺ ትሕሽ እኮ ማለተይ ድቃስ ከማን መጸክሎ ኣነ ካብ ደይድቅስ ነዊሕ ገይረ ኣለኹ ከም ፈረስ ደው ኢለ እየ ድሓድር ኣለኹ ኪያሮ ኣደይ ምሕረ ሕጂ ምኒን ኣይትበሊ ንዕነ ማእክሎ በቃ ሰብ ንምሰል ክንዲ ሰብ ኣኺልኪ ክንዲ ሰብ ኣኺለ ሰብ ንምሰል ኣደይ ምሕረ ደሓር ከኣ ወዲ ኣስመራ ምዃነይ ከኣ ክሽሕ ወዲ ኣስመራ ምዃነይ ኣይነገርኹን መካነ ህይወት ተወሊደ ሰላም ሆቴል ተጠሚቐ። ኣቱም ሰባት እንታይ ኢና ንኾን ዘለና? ኣታ ቁሩብ፣ ኣታ ዓገብ፣ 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 ዓገብ። ብቐዳማይሲ ኣብ ቸርች፣ ቤተክርስትያን፣ ሓደ መንእሰይ ሽጋራ ክትክኽ። በቲ ሽምዓ ገይሩስ ከትክኾ። ምዕቡል ሓጢኣት። ጀትሊ ደገለ በቃ ተቐይረ ብኽሳዱ ሕንጠር ኣቢለ ምስ ሓዝክዎ፣ እጃኻ፣ እጃኻ፣ ፈኑ፣ ከመይ ገይሩ ክዛረብ? እዚ ነገር እዚ ንኽገብር ግን መስዋእቲ ተሓቲትኒ። ሳክት ኣይኮነን ነይሩ። ብራይ ኣሰር ኪዕዮ። ፐው፣ ነዚ ሰብ ዝሕዞ ምእንቲ ነታ መዓልቲ እዚኣ ከድሕና ኢለሲ ብራይ ኪዕዮ። ቅድሚኻ ቅድሚ 10 ቆልዑ ዝፈትኩ ዝሓወይ መዓረይ። መን እሞ? ግን ንሓምሻ ኣለካ መዓረና ገለ ኩለታ ሃበልና ገለ እንታይ እሞ? ኣነ ዝገርመኒሲ፣ እዚ ኣብዚ ሕጂ ጾም እንድዩ፣ ጾም እዩ፣ ጾም እዩ፣ ጾም ኢልኩም ትጽሕፉ ዘለኹም፣ ንስኹም ባዕልኹም እኮ ትበልዑ ትኾኑ። ንስኹም ንባዕልኹም ሕጂ ሎማዓንቲ ሃምበርገር በሊዕኩም ትኾኑ። መን ይፈልጠኩም? ንስኹም ንባዕልኹም ሎማዓንቲ ደርሆ ምስ ክልተ ሰረፋ ዳዕ ኣቢልኩማ ትኾኑ። እስኺ ንባዕልኺ ሕጂ እዚኣ ጾም እዩ ትብሊ ዘለኺ፣ እስኺ እዚኣ ዘለኺ፣ እስኺ፣ ንዓየ ሉሉ ዲኺ ገለ፣ ናይን፣ እስኺ ንባዕልኺ ሕጂ ጾም እዩ ትብሊ ዘለኺሲ፣ ሎማዓንቲሲ ስጋ ቀይሕን ጻዕዳን በሊዕኪ፣ ኣነ ብዓይነይ ርእየኪ፣ ብዓይነይ ርእየኪ፣ ቀይሕን ጻዕዳን ስጋ ዘግ ኣቢልክዮ። ኣብዚኣ መጺኺ ንዓይ ክሰርሕ ተበልኩ ግን ጾም እዩ ትብልኒ ኣለኺ። ጾም ደይብሉ ዓዲ ኺዲ። ርኽስቲ። ባይዘወይ ደቂ ኤረይ፣ ከምዚ ክብለኩም ዝጸናሕኩ እዩ። እንታይ ዝበሃል ኣሎ? ኣይትፍረድ ከይትፍረድ። ሶ ኣይትፍረዱ። ኣይንፈራረድ። እቲ ዓይንን ልብን ኮላሊትን ዝምርምር ፈጣሪ ስለ ዘሎ፣ እንታይ ኢትኩም ናተይ ሓጢኣት ትስከሙ ንስኹም? ኣይትሰከሙ፣ ግረፍዎ። ንስኽን መዛረቢ ትገብራ፣ ንሕና ኸኣ ክንዛረብ ኢና። ሱቕሲ ኣይንብልን ኢና። ሓንቲ ጓል ኣንስተይቲ መኪና ተበላሽያ፣ ነታ መኪና ዝዕርያ ወዲ ብፍጹም ተኣምር ኣይትርስዖን እያ። ንመን ድያ ትርስዖ? ነቲኣ ነታ መኪና ዝገዝኣ ወዲ። ንምንታይ ግን ጓል ኣንስተይቲስ ባዕላ ተቢዓ ክስዕመካ ዶ ክትብል ዘይትኽእል? እቲ ውድእ ተባህለ ዳሕራይ ክንዘራረበሉ እቲ ጉዳይ። ኦኬ፣ ውድእ። እሞ ኣይትሰሓቕን። ኩሪ። ኦኬ። ኩሪ ዲኺ ደሊኽኒ? ኖ፣ ኖ። ኣንካ ኩሪ። ኦኬ፣ በቃ ኣነ ጀምረልኪ ነሻ፣ ንስኻ ትቕበልኒ። ቀስ። ኦኬ። ስሚ፣ ስሚ። ስሚ። ነቒስክኒ። ፍልጥ እንዲ። ከርመ ትሳቕ ኣለኺ ይባ። እሞ ትስሓቕ እንዳብላ። ሪላክስ ብሮ፣ ሪላክስ። ኦኬ። ወዲኻ ዶ? ወሰኸ። ያ። መራ ወደቲ። ንዕበል ንውፃእ። ኣይ፣ ንውፃእ። ሰላማት ጋይስ። እውይ፣ ምሳኺ ኣሚኑኪ ወዲ ይድቅስ ድዩ መዓረይ? እታ መዓረይ ኣቕሚጫ ኣለኹ ትጽንሓልና። ንምንታይስ እዛ ኮመንት ኣቃጫጫ ስለ ዘይተረድኣትኒ። ግን ናብቲ ጉዳይና ክንኣቱ ከብራህርሃልኪ። ንሱ ከማን ሓሞት ግዲ ዘይብሉ ኮይኑ ከማኺ ወይ ከማኻ፣ ከምኡ ኢሉ። ግን እንተኾነ ስድርኡ እንታይ ኢሎሞ? ቀረብቱ፣ ፈተውቱ ማለት እዩ። ኢድ እግሪ ምሓዝ ክንተሓባበረካ ኢና ኢሎሞ። ንሱ ኸዓ እንታይ ኢሉ? ሕጂ እውን ኣይኣመንኩን ኢሉ። ንሶም ከዓ እንታይ ኢሎሞ? ኢድን እግርን ሒዝና ዓሪፋ እንድሕር ተዘይተቐሚጣ፣ መልሓሳ ብጨርቂ ኣሲርና፣ ኣፋ ብፕላስተር ክንዓጽወልካ ኢና ኢሎሞ። ከምቲ ዝበልኩ ሕጂ እውን ንሱ ሓሞት ስለ ዘይብሉ ከማኺ ከይዱ ኣይኣመነን። መን እዩ ተመርዖ ኢሉ ገዲድካ? ዕድመይ፣ እዛ ዕድመይ ጓለይ። ዕድመይ? ውይ! በል፣ ንዕድሜኻ ዮዲት ሕጽቦ ሒዛ ስለ ዘላ ኣይጥዕመንን ኢላትካ በሎ። በቃ። ሃኒተይ፣ ሃኒተይ፣ ተወቂጠ ክትርኢ እንተለኹ ተወቂጠኪ። ኣደይ ማርያም ከም ተወቀጠ። ዓሳቶ ካብ ጨጉሩ። ፋራ። ፋራ፣ ፋራ። ክንደይ ገዛ ወፂኻ ኣሎ ሕጂ? ነዲኻ ይሰደላ፣ ኣብ ደውፅኻ ኣሽሓት ሂቡ ተወቂጥዎ ምትሩስ። ሕልኩስ። ሕልኩስ ብሕልኩስ። ከብዱ ጠምዩ እኳ ኣይተወቂጡ። ኣሽሓት ፋይ። ነዚኣ ክውቀጣሲ 3000ን ገለን ክሮነር እየ ከፊለ። 300ን ገለን ዶላር እየ ከፊለላ። ክንዲ ገለ። ኬድካ ዘይውዳእ ገጽ እዩ ከዓ ነይርዋ ኣጋጣሚ። ስምጥር ሸበጥ ምስ ሸበጥ ባጽዕ። ርኹስ። ምስ ህይወት ገጢሙ ተዓዋታይ፣ ልሙዕ መንፈስ ጻዕረኛ ሓረስታይ፣ ኣጆኻ በሉለይ። እቲ ሓደ ብጉልበት፣ እቲ ሓደ ብፍልጠት፣ እቲ ሓደ ብንብረት፣ ተደሚርና ብናይ ሓባር ድልየት፣ ነልምዓያ መሬት፣ ነለምልማ መሬት፣ ነልምዓያ መሬት፣ ነለምልማ መሬት። ደሓን ክስታይ ዝረኽብዋ ሰባት ኣለዉ። ደሓን ነቲ ሽታት ፖሊሳይ እውን ኣሎ እንዶ፣ ነቲ ሽታት ፖሊሳይ ንድውለሉ ካብዚ። ኣብዚ እንዳ ፖሊስ ቀረባ ኢና። ንዕኡ ደዊልካ እሶም ክድውልሎ ከለዮም፣ እቲ ሽታት ጥራይ ናታ። እወ፣ ኣብ ላይፍ ጸኒሑ። ክረኽብዎ እዮም ደሓን፣ ክረኽብዎ እዮም ደሓን። ሽታት ጸገም የብሉን። ብዝኾነ ክስታይ ግበሪ ፍርቱና ሓፍተይ፣ እዚ ብክስታይ ምግበር ለይ ክኸይድ ደሓን። ኣብኡ እቲ ሽዕቱ ክስታይ ደዋዊለ ኣነ ካብቶም ሓወይ ደዋዊለ ክምለስ እየ፣ ብውሽጢ ክረኽብዎ ዝኽእሉ ሰባት ክድውለሎም እየ ጽናሕ። ከላስ በቃ፣ ከምኡ ግበሪ። Thank you። እሶም ደሓፍቶም ትጉድኦ ጋር ንስደ። ኣነ ተሰሚዕኒ ናቶም ገለ ኣይኮንኩን፣ ግን ጓለይ ተጋጊ ክኸውን ይኽእል። ጌጋ ገይረ ዝንዝን ጌጋ ኣለኒ። ኣብ ዝንዝን ከምዚ ጌጋ ኣለኒ ክብል ኣይኮነን ረእይዎ። ዓበይቲ ኣሕዋት እዮም። ክንንዖ ግደስ ዝብልዎ ኣደ ኣቦ ክተፅርፉ ውፅእ ይብሉ። ረእይዎም ናይ ዝተጀር እናደወሉ እናፀ ኣብዚ ሕጂ ኣትየ። ፊኒ ነቶም ቆልዑ ናብ ዓሌትነት እዩ። ብዛዕባ ናይ ሰላም ሓፍትና ቪድዮታት ኣምስየ እንድየ ርእየዮ ኣብ ላይፍ ዩቱብ ስለ ዝነበርኩ ማለት እዩ። ክሳብ ክንድዚ ደረጃ ወሪድኩም ንታሕቲ ንሓንቲ ጓል ኣንስተይቲ እናፀረፍኩም እንዳኣነኣኣስኩም ክሳብ ምቁፅፃር ትስእኖ እሳ ልዕሊ ዓቕማ ፀርፍታት ክተኽብዱላ ቪድዮ ሒዝናልካ ኣለና ኢልኩም ክተፈራርሑ ገለ ክሪኦኩም ከም ሰብ ብጣዕሚ እዩ ዘሕዝነኒ፣ ብጣዕሚ እዩ እውን ዘሕፍረካ ማለት እዩ። መንእሰያት ዓበይቲ ትብሎም ኣብ ሓንቲ ንእሽቶ ቆልዓ መፂኦም ክዛረቡ ማለት እዩ። እቶም ብዛዕባ እዚ ጉዳይ ኣፍልጦ ዘይብልኩም ሕፅር ኣቢለ ከብርሃልኩም። ሰላም ተጠቃሚት ማሕበራዊ ሚድያ ኣብ ቲክቶክ ኮይና ብዙሓት ፎሎወርስ ዘለዋ ሓንቲ ካብተን ፍሉጣት ደቂ ኣንስትዮ ኣብዚ ቲክቶክ እያ። እሱ ድማ ብዛዕባ እዚ ኣብ ሆላንድ ዝካየድ ዘሎ ኩዕሾ እግሪ ናይ ከምዚ ከተማ ናይ ከምዚ ከተማ እናተባሃልካ ብዛዕባ ናይ ዓዲ ኳላ ናይ ጉንደት ኩዕሾ እግሪ ርእይቶ ሂባ ሓሳባ ሂባ ማለት እዩ። ንዕኡ ዘይተቐበልዎ ሰባት ድማ እስኺ ከምዚ ክትገብሪ ከምዚ ክትገብሪ እናበሉ ክሳብ ናብ ቪድዮ ሒዝናልኪ ኣለና በፂሑ ማለት እዩ። እቲ ንሳ ዝሃበቶ ርእይቶ ተዘይተቐቢሎሞ ደው ኢሎም ብውልቂ እዩ ዝግባእ እምበር ኣብ ሜዳ ወፂኻ ንሓንቲ ንእስቲ ጓል ክትፀርፋ ገለ ክተናእሳ ግን ፅቡቕ ኣይኮነን። ብዝኾነ መወዳእትኡ ንምሸቱ ኣብ ቲክቶክ ኩሉ ነገር ልዕሊ ዓቕማ ምስ ኮና ደስ ዘይብል ነገራት ከም ነብስኻ ክተጥፍእ ምፍታን ገለ ዝዓይነቱ ፅሑፋት ዘርጊሓ ብዙሕ ሰብ ድማ ኣብ ህይወታ ዝኾነ ነገር ንኸይትፍፅም ተሻቒሉ ኣምስዩ። ንመቕርባ ሰባት ሓቲትና ድማ ኣብ ደሓን ኩነታት ከም ዘላ ፈሊጥና ኣለና። ተስፋ ገብር ፅባሕ ድሕሪ ፅባሕ ተረጋጊኣ ከም ቀደማ ናብ ማስ ሜድያ ክትምለስ ማለት እዩ። እቶም ኣብ ጓል ኣንስተይቲ ኣብ ሓፍትኹም ብጣዕሚ ትበልሑ ሓያላት ክትኮኑ ትፍትኑ ደቂ ተባዕትዮ ግን በጃኹም በጃኹም ካብ ከምዚ ነገራት ክትቁጠቡ ይግባኣኩም ክብል ደሊ ማለት እዩ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ሕጊ ዘድሊ ተዝኾን ነይሩ ሰረቕኩሞ ገንዘብ በዓል ንስኻ ኢኹም ክትተሓዝ ዝግባኣኩም። ናይ ቤተ ክርስቲያን ምፅዋት እንዳበልኩም ሰርቅዎ ዝነበርኩም፣ ፕሮቴስታንት ተማዕብልሉ ዝነበርኩም፣ እ? ነስመራ እንድሕተትዎም ገይሩ ፍኖተ ብርሃን ዝብል ኣብ ውሽጢ ፍኖተ ብርሃን ምስ በዓል ከነፈ ርግቢ፣ መምህር ከነፈ ርግቢ ማለት እዩ። ሊቀ ሊቃውንት ከነፈ ርግቢ እንታይ ገብርዎም ነይሮም? በዓል ቀሺ ገብረ ሚካኤል ስጋ ብመቆምያ ብበትሪ ብፖሊስ እኮ እዮም የምፅዎም ነይሮም። ኣይትፈልጥዎም እንዲኹም? እዚ ተዛሪቡ ኢልኩም ናይዚ ሸር ትብሉታ፣ እታ ሰማይ እዚ ሃገርኩም ምስ ክርስቶስ ተባኢሱ ሃገር ዘባድም ዝነበረ፣ መነኮሳት ዘእስር ዝነበረስ እዚ ሰብ መሲሉኩም? ሓቂ ፍተው ኤርትራውያን። ይምፃእ ፊት ንፊት ይዛረብ። ኣይኮንኩን እንደ ይበልና፣ ሓሳቡ በልን እዩ። ኖ፣ መነኮሳን ናይ ደብረ ቢዘን ንገዛእ ገዛኹም መፂኦም ሃዲምኩም ኣይከድኩም? ንዝኾነ ሰብ ክትሓትዎ ትኽእሉ እዮም። መንበረ ፓትርያርክ ዝሰርሕ ዝነበረ ቀደም፣ ሕጂ ዘሎ ግደፎ፣ ሕጂ ክንደይ ወስላት ዘሎ። ሕጂ ምጻእ ኣቢልካ ከምዚ ኣይኮን። ሕራይ ኢልኩም ከም ኣቦታት ተቐቢልኩሞም። እዛ ሰብ እዚኣ እንተተጻረፈት እንተበለት ንገዛእ ርእሳ እያ ትፈርድ። እዞም ሰባት እዚኦም ግን ንኹልኹም ካህን መሲልኩም ኣቦ መሲልኩም ብሓቂ ቃለ ህይወት የስምዐ ተበለት ንገዛእ ወላዲተ ኣምላኽ ዝብል ስያሜ መቸም ኣብ መጽሓፍ ቅዱስ፣ ወላዲተ ኣምላኽ ዝብል ስም ኣይንረክብን ኢና። ቅድስት ድንግል ማርያም ወላዲተ ኣምላኽ እያ። እታ ወላዲተ ኣምላኽ እያ ትብል እታ ጥቕሲ እየ ዝብለኩም ዘለኹ። እታ ወላዲተ ኣምላኽ ትብል ጥቕሲ ኣብ መጽሓፍ ቅዱስ ዘሎ፣ ምስ ፕሮቴስታንት ምስ መናፍቃን ኮይኖም ነታ ቤተ ክርስቲያን ከጥፍእዋ እዮም ዕላምኦም፣ ስውር ምንቅስቃሶም ንዑ ንምባል እንደይመፅኡ። ክልተ መልሓሱ ተመን ሓሳዊ። ነዚ እንተኾንኩም ዓገብ ዘይበልኩም በዝንኹም ዲኹም ትሰምዑ? ናታ ጥራይ ዲኹም ሰሚዕኩማ? ኣብ ውሽጢ ቤተ ክርስቲያን ኮፍ ኢሉ ኣብ ኣሜሪካ ዝሰበኾ ትምህርቲ እዩ። እንተኾንኩም ዓገብ ዘይበልኩሞ? እ? እዚ 16 ኦክቶበር ዝመሃሮ ትምህርቲ እዩ። ንዓና ኢሎም ፈቐዶ ርባታት ዝኸዱ ቅዱሳን የለውን፣ ዝወደቑልና የለውን። ዝሞተልና ብዕለት ዓርቢ ጥራይ እዩ። እንታይ ኮይኖም ዘየልዉ? ዓለም ንዕኦም ከም ዘይትረብሕ ስለ ዝፈለጡ፣ ዕብራውያን ምዕራፍ 11፣ ኣብ ፈቐዶ ጎዳጉድን እንሆ ነበሩ፣ ዲኖ ኣጣል ተኸዲኖም ድማ ኣብ ኣጻምእ በረኻ ተቐመጡ ዝብል የለን። ንሓጥኣን መሓረለይ ኢሎም ኣይበኸዩ። እንታይ ክትገብሩ ዳ ንኣብነ ፊልጶስ፣ እንታይ ዳ ክትገብሩ ዳ እዞም ጻድቃን ዝሞቱ ዘለዉ ንነብሶም ድዮም? ንዓና መሓረልና ክብሉ ኣይኮኑን? ሙሴ ብጸሎቱ ንእስራኤል ኣድሓኖምን? እ? እግዚኣብሔር ከ ንቅዱሳን ከይገበረ ከም ዝብል ኣሎ ዶ? እዚ ህዝቢ ናትና ብእውነት እብለኩም ኣለኹ፣ ልፍቲ መንፈስ ኣለዎ። ኣረ ንኹሉ ዓገብ ማዕረ ፍተው። ኣብ ህይወተይ ሰብ ዝበሃል ኣይኣምንን። ዋላ እተን ኣዋልድ ኣብ ገዛይ ዝመጻ ኣይኣምነንን እየ። ኣብዚ እዩ ዘሎ ሰብኣየይ። እዚ ከዓኒ ኣነ ተመይተ ወይ ተሰይራ ወይ ገለ መለ ፈታፊትካ ገለ መለ እምበረ ኣብ ቴሌፎነይ ኣብዚ ናይ ሰብኣየይ ስእሊ የለን። ኣብዚ እዩ ብኮድ ተቆሊፉ ገለ መለ እዩ ዝቕመጥ። ምኽንያቱ ማዕረ ክንድዚ ኢና ጥንቁቓት ንሕና። ተዘየፍቂደሉ ዝኾነ ሰብ ካባይ፣ ምኽንያቱ ብድቁስካ ቴሌፎንካ ይጉርጉራ እየን፣ ኣዋልድ ኣይኣምንን፣ ዝገብረኦ ነገር በፍጹም ማንም ሰብ ኣይኣምንን ኣብ ህይወተይ። ኣነ ማንም በቃ የለን። ሞባይለይ ትጉርጉር ትጉርጉር ዋላ ሓንቲ ነገር ኣይትረኽብን ኢኺ። ምንም ኣድላይ ዝበለ ነገር ኣብዚ ቆላሊፍና ኢና ነቐምጦ። እዚ ከዓኒ ንዓይ ምናልባት ቀቲልኪ ገለ መለ ኢኺ እዚ ሴርኪ ገለ ክትረኽብዮ ትኽእል እምበር የለን። ኣይትረኽባን። ምንም ብዛዕባ ናይ ዓለም ቦሻዕ ወላ ሓንቲ። ዓለም ቦሻዕ ሰብኣያ መን እዩ ተተባሂላ መሓዙተይ ኣብ ዘለለዋ ምሽ ገዛይ ዝመፃ ኣይፈልጦን እየን። መን እዩ ኣይፈልጦን እየን። ምኽንያቱ ንዓይ ዝምልከተኒ ነገር ንዓይ ዝምልከተኒ ሓቂ። መዓንጣ ቁፅሪ 8 ኣነ ንማሾ ፀሚተ ናይ ዓይኒ ፍቕሪ ሒዙኒ ኣቲ ማሽተይ ስምተይ ትብሉ ዛበየ ኣለኹ ኣቲ ነይረ እቲ ሞዴለይ። ኣታ ስኻት ዘይትህል እምበር እንታይ ክኾን ነይራ? ኣይ ዓይነይ እኮ ይኸስር ዓይነይ። ዋ ግልግል ተመስገን ሰኣን ከምዚኣ እዩ። ኣንተ ቀለጥ ጋውየ። ብዙሓት ሰባት ንሴክስ ወይ ከዓ ንፆታዊ ርክብ ከም ንህይወትካ ተስተማቕረሉ ጥዕና ከም ዝህበካ እዮም ዝገልፅዎ። ዋላ ምስ ዝተፈላለዩ ሰባት ፆታዊ ርክብ ተገበርካ ካብ ሕማም ካብ ጥንሲ እንድሕር ተኸላኺልካ ጌርካዮ ወላ ሓንቲ ዝጎድለካ ነገር ከም ዘየለ እዮም ዝገልፅዎ። እቲ ሓቂ ግን እሱ ኣይኮነን። ንኽንነብር ዘድልየና ኤነርጂ እዩ። ምስ ዝተፈላለዩ ሰባት ፆታዊ ርክብ እንድሕር ትገብር ኮይንካ እቲ ናትካ ኤነርጂ ተጥፍኦ ኢኻ ዘለኻ። ምኽንያቱ ካብ ካልኦት ሰባት ኣሉታዊ ስምዒት፣ ኣወንታዊ ስምዒት፣ እዚ ኩሉ ናባኻ ኢኻ ትስሕቦ ዘለኻ። ምስ ዝተፈላለዩ ሰባት ፆታዊ ርክብ ክትገብር ከለኻ እቲ ናቶም ስምዒት ኣባኻ እዩ ዝተርፍ። ስለዚ ዝተረጋግአ ህይወት ኣይህልወካን እዩ። እቲ ናትካ ኤነርጂ ልክዕ ከምዚ ንንብረትካ ከይስረቐካ ትዕቅቦ፣ ገዛኻ ትዓፅዋ፣ ዓፂኻያ ትኸይድ፣ ክትኣቱ ከለኻ ዓፂኻያ ትኣቱ። ልክዕ ከምኡ ጌርካ እንድሕር ዘይዓቂብካዮ ትብትኖ እንድሕር ኮይንካ እቲ ናትካ ኤነርጂ እንዳጠፍአ ክኸይድ ከሎ ንስኻ እውን ኣብ ተስፋ ምቑራፅን ኣብ ዘይተረጋግአ ህይወትን ክትወድቕ ትኽእል። ምኽንያቱ ናይ ካልኦት ሰባት ስምዒት ኣባኻ እዩ ዝተርፍ ምስ ዝተፈላለየ ሰብ ፆታዊ ርክብ እንድሕር ትገብር ኮይንካ። ስለዚ ነቲ ናትካ ሓይሊ ክትዕቅቦ ኣለካ ማለት እዩ። ሓይሊ ሃሊካ ብሰላም ንክትነብር ዝተረጋግአ ህይወት ንክህልወካ። ምናልባት ንግዜኡ ስብእነት ክስምዖ ይኽእል ወዲ ተባዕታይ፣ ግን ንግዜኡ እዩ እምበር እቲ ናይ ካልኦት ሰባት ኩሉ ስምዒት ኣብኡ እዩ ዝተርፍ። እቲ ናቱ ኤነርጂ ከዓ እንዳጠፍአ እዩ ዝኸይድ። ናይ ጓል ኣንስተይቲ ከዓ ብዝበለፀ ነቲ ናታ ኤነርጂ ክትዕቅቦ እዩ ዘለዋ። ልክዕ ከምዛ ገዛኻ ዕፅው ተብላ ጓል ኣንስተይቲ ከዓ ናታ ኤነርጂ ክትዓፅዎ እዩ ዘለዋ። ስለዚ ኤነርጂኹም ዓቅቡ። ነዚ ኣፍ ልብኻ ኣነ ብኸመይ ዶ ዝፈትወካ? ዝትካ ክፉት እዩ ንሕቑፎ ከምዚ ጭብጥ ክተብለንስ ኖርማል እዩ፣ ኬፍ ኣለዎ። እወ። መን ይብል መዚና መን እምቢ ይብል? እወ። ሸሊተይ ትግርናይ ክርዳእካ ኣይክእልን፣ ፍቕረይ ግን ክርዳእካ ኣለዎ። ጉዳይ ኣይኮነን። ሓፍቲ ሸላ ሰይቲ ሸላ በሃል ወላ ሓደ ዘይሸነላ። ኮርስ በላ ጥራይ በስ። በቃ ደሓን ሰይቲ ናዙ ክንበክን ኣብ ናዙ ክንቦን። መን እዩ ናዙ? ናዙ ዓርከይ። ኣደሲ። ዋይ ናይ ናዙ እንድሕር ኣቲና ረዘቓ ክበሃል እዩ ጉድ ረኺበ። እ? ጉዳይ ድዩ? ሸላ እየ ዝደሊ። እንታይ ትኸውን እዛ ግብረ ሰዶም እንታይ ትኸውን? ንዕ፣ ንዕ፣ ንዕ። ንዕ ደሓን። እንታይ ቀደምካ ንባዕለይ ናፊቐዮ። ናፊቐዮ። እመነኒ ደንጊኻኒ ምጽባይ ከያኽኒ። ናበይ ኢኻ ጉረማይለ? ዕምባባ ስምዕኒ እባ እንታይ ክሰርሕ? ናብ ባሪቤሪ ዝተሓቲ ታሕቲ ናይ መሸኒቶም ኩላ ጸለበ በብ 30 ቅርሺ። እንታይ በርበርኻ? እንታይ በርበርኻ? ዝዓበየ ስራሕ ንሱ እዩ። እንታይ በርበር እሞ? ዕምባባ ግን ብኣኺ ክንጅምረ ሸቐጥ በጃኺ። እንታይ በርበር ትብለግና? እንታይ በርበር ኢላትኒ። ኣቲ ወላዲት እኳ ሰለ ኣብዚ እኮ ትህሉ እቲኣ ሰበይቲ። ቁጠርና ባርቤር እንታይ እዩ? ምልፃይ፣ ምልፃይ ናይ ታሕቲ ትጅምር። እንታይ ምልፃይ ናይ ታሕቲ? ከምዚ ንኣብነት ሻማ ክተውፅእ ወይ ከምዚ ብሻሎ፣ ኣልባሶ ትቁነና ሕጂ ንስኽን። እዋ፣ ሚት ይገብር ኣለኹ ቆልዓ ስለ ዘለኒ፣ እንዳበለ ከይርብሸኪ። እዋ፣ ሰምዓኩ። ኣነ ከዓ ስታይል ከውፅእ ደልየ ኣለኹ፣ ደቂ ተባዕትዮ ስታይል ከውፅአሎም ደልየ ኣለኹ ታሕቲ። ኦኬ፣ ፀጉሮም ክትቅምቅሚ። ፀገም ዝበሃል የብሉን። ኣነ ተጀምረኪ። ጸላቶም ይዓውይ። ደቀይ ኣለዉ ሰለስተ ዜረ። እሞ ኣለዎም ድዩ ፀጉሪ? እንታይ ደኣ እቲ ፀጉሪ ርእሶም እንታይ ድዩ? ኣረ፣ ድሓን ኣነ ደኣ ብኣኺ ክጅምር እየ ደልየ ነይረ። ሽግር የብሉን። ንዕቃስ! ኣለው፣ ኣነ ቻማ ክደገብሮ እየ ፀጉረይ። እዚኣ ሕምምቲ እያ። ዕምባባ ስጋዕ ዝሕዘኒ። ናይ መጨረሻ ረሳሕ ሰብ ኢኻ። ሓቀኛ ተትኸውን ነርካ፣ ክብረይ ምስ ወሰድካ ዘይኮነ ካብ መጀመርያ ምነገርካኒ ነርካ። የብለይን ሰልዲ። ኣነ ብገዛይ ብጀካ ናይ ማሕበር መለሊኽን ክልተ ሳንዱቕን ዘለኒ የብለይን። እታ እሞ ፈትየያ እንታይ ክገብር እየ? ስማዕ፣ ስማዕ፣ ክትፈቱ ክትጸልእ እንዳ ማርያም ሰዓት 5 ወጋሕታ መጸውዒ ክትልምን ስለ ዝደለኹ። ክትልምን? ትልምን እዋ። መን ክልምን? ንስኻ ትልምን። እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ሳብስክራይብ ምግባር ኣይትርስዑ፣ ልዕሊ ኩሉ ድማ ላይክ ምግባርኩም ኣረጋግጹ ኣሕዋተይ። I love you. Peace out.